ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ምክትታልኩም ድማ ብኽብሪ ይዕድም። ዝሓለፈ ሰሉስ ኣብ ሰዓታት ቅድሚ ቀትሪ ስፖርታዊ ንጥፈታት ሓይልታት ምክልኻል ኤርትራ ብናይ ዓውዲ ስፖርት ኩዕሶ ሰኪዔት 3 ብ3 ናይ ጾታ ደቂ ተባዕትዮን ደቂ ኣንስትዮን ኣብ ሜዳ ስፖርት መዓስከር ደንደን ኢንዶር ቀጺሉ ነይሩ። ፈለማ ግጥመት ዘካየዳ ጋንታታት ደቂ ተባዕትዮ ንስርን ዓንበርበብን ነይረን። ተጻዋታይ ጋንታ ዓንበርበብ ሰናይ ተመስገን 14 ሸቶታት ዘመዝገበሉ ኣጋጣሚ ድማ ኣብ ልዕሊ ንስሪ ጋንቱ 20 ብ7 ተዓዊታ። ስዒበን ዝገጠማ ሰንጠቕን ሽዑላን እየን። ጋንታ ሽዑላ በቲ ዘካየደዎ ጸወታታት ጸብለል ክብሉ እዮም ተራእዮም። ኣብ መወዳእታ ብዓወት ሽዑላውያን ብጸቢብ ውጽኢት 15 ብ14 እቲ ግጥም ተዛዚሙ። ቀጺለን ነቲ ጸወታ ከካይዳ መደብ ተሰሪዑለን ዝነበረ ጋንታታት ደቂ ኣንስትዮ ሰንጠቕን ዓንበርበብን ነይረን። ጋንታ ሰንጠቕ ኣብቲ ግጥም ብዘይምርካባ ብፎርፌ ተሳዒራ። ቀጺለን ዝገጠማ ናይ ደቂ ኣንስትዮ ሓሪናን ሳዋን ነይረን። ሓሪና ድማ 16 ብ4 ተዓዊታ። ሓሙሻይ ናይቲ ግጥም ዘካየዳ ጋንታታት ደቂ ተባዕትዮ ሳዋን ዓንበርበብን ኣብ ዝግበርኦ ክልቲኤን ጋንታታት ህልኽ ቅልጣፈ ጸወታ ኣብ ዝተራእየሉ ጋንታ ዓንበርበብ ኣብ ልዕሊ ሳዋ 21 ብ12 ተዓዊታ። ኣብ መወዳእታ ናይቲ መዓልቲ ጸወተን ዘካየዳ ንስርን መኸተን እየን። ንስሪ 12 ብ9 ኣሰኒፋታ። ጽባሕ ሓሙስ ካብ ሰዓት 8 ናይ ንግሆ ኣትሒዙ ግጥማት ኩዕሶ ሰኪዔት 3 ብ3 ክካየዱ እዮም። በዚ መሰረት ዓንበርበብ ምስ ብድሆ፣ ሳዋ ምስ መኸተ፣ ዓንበርበብ ምስ መኸተ፣ ሰንጠቕ ምስ ሽዑላ፣ በኒፈር ምስ ሽዑላ፣ ንስሪ ምስ ሓሪና ክጻወታ ምዃነን ህዝባዊ ርክባት ናይቲ ፌደሬሽን ዮናስ ሃይለ ፒፖ ኣብ ጽሑፉ ገሊጹ። ሃገራዊ ፌደሬሽን ኩዕሶ መርበብ ዑደት ዞባታት ኣካይዱ። ኣብ ዞባታት ዝካየድ ዘሎ ማእከል መሰልጠኒ ህጻናት ግራስሩት ንምዕዛብን ስራሕ ርክብ ንምክያድን ብ30 ሚያዝያ 2022 ኣባላት ሃገራዊ ፌደሬሽን ኩዕሶ መርበብ ናብ ዞባ ደቡብ ከተማ መንደፈራ ዑደት ኣካይዶም። እቲ ብፌደሬሽን ኩዕሶ መርበብ ዞባ ደቡብ እናተዋሃደ ብክልተ ኣለይቲ መምሃራን ዝካየድ ዘሎ ስልጠና ኣብ መሰረታዊ ኣፍልጦ ኩዕሶ መርበብ ዘተኮረ ኮይኑ፣ ንተምሃሮ ማእከላይ ደረጃ ክሊ ዕድመ 12ን 13ን ኣብ ክልቲኡ ጾታ ኣጠቓሊሉ ክሳብ 50 ዝበጽሑ ህጻናት ዝሳተፍዎ ዘለዎ እዩ። ኣስታት ሰለስተ ወርሒ ኣቑጺሩ ዘሎ ማእከል ምስልጣን ግራስሩት ኪኖ ኣብታ ከተማ ብተመሳሳሊ ኣብ ሸውዓተ ንኡሳን ዞባታት ዞባ ደቡብ ይካየድ ከም ዘሎን ኣብ ዝተረፋ ዞባታት እውን ምስ ግዜ ክካየድ ምዃኑ ድሕሪ ምግላጽ፣ ነተን ኣብ ምስልጣን ህጻናት ልዑል ኣበርክቶ ዘርእያ ዘለዋ ንኡሳን ዞባታት ድማ ኣመስጊኑ። ብዘይካዚ ሃገራዊ ፌደሬሽን ምስ ኣባላት ፌደሬሽን ኩዕሶ መርበብ ናይቲ ዞባ እውን ናይ ስራሕ ርክብ ኣካይዱ ነይሩ። ኣብቲ ዝተኻየደ ርክብ ንሓፈሻዊ ንጥፈታት እቲ ዞባ ዝርግሐን ምቕራሕን ሓገዛት ኣብ ንኡሳን ዞባታት ኩነታት ግራስሩት ኣብ ዕብየትን ድኽመትን ዘሎ ብልጫ ኣብቲ ዞባ ክስርሓሉ ዘይጸንሐ ኩዕሶ መርበብ ገማግም ባሕሪ ንምትእትታውን ከም ቦታ ክቐውምን ኣቐዲሞም ኣብ ዝተፈላለየ ስልጠና ኩዕሶ መርበብ ዝተሳተፉ ኣባላት መንጽር ዝቐሰምዎ ሞያዊ ፍልጠት ኣበርክቶኦም ኣብ ትግባረ ውጽኢት ዘተኮረ ገምጋም ኪኖዚ ምቕርሐ ሰልጠንቲ ክህሉን ክስርሓሉን ዝኽእሉን ፍትወታት ዓውዲ ዘለዎም ክልለዩን ተረባሕቲ ናይቲ ዕድል ክኾኑን ካልእን ኣብ ዝብሉ ዛዕባታት ሰፊሕ ዘተ ተኻይዱሎም። ፌደሬሽን ኩዕሶ መርበብ ዞባ ደቡብ ብመሰረት ኣብ ዝሓለፈ እዋን ዘካየዶ ውድድራት ተሳታፍነት ደቂ ኣንስትዮ ዝሓሸ ውጽኢት ከም ዝነበሮ ድሕሪ ምሕባር፣ ኣብ ዝመጽእ ኣዋርሕ እውን ሻምፒዮን ኩዕሶ መርበብ ደቂ ኣንስትዮ ክካየድ ምዃኑ ተገሊጹ። ቀጺሉ እቲ ፌደሬሽን ኣብ ሓፈሻዊ ንጥፈታት ልዑል ኣበርክቶ ንዝገበሩ መሻርኽቲ ኣካላት እቲ ዞባን ውልቀ ሰባትን ኣመስጊኑ። ኣብ ምዝዛም ናይቲ ርክብ ፕሬዚደንት ሃገራዊ ፌደሬሽን ኩዕሶ መርበብ ኣቶ ሚካኤል ተኽለሚካኤል ኣብ ዘስምዖ ቃል፣ ኣብ ንኡሳን ዞባታት ንዘሎ ጸጋታት ተመዝሚዙ ተካእቲ መንእሰያት ክፈርዩ ምትብባዕን ቀጻልነት ዘለዎ ውድድራት ክካየድን ግራስሩት ክድፋኣሉን ድሕሪ ምዝኻር፣ ንዕብየትን ተሳታፍነትን እቲ ዞባ ብሓፈሻ ጽቡቕ ዕድል ተመንዩ። ሃገራዊት ጋንታ ቸዝ ኤርትራ ኣብ ኢትዮጵያ ከተማ ኣዲስ ኣበባ ኣብ ዝካየድ ዘሎ ናይ ዞባ ውድድር ሃገራት ምብራቕ ኣፍሪቃ ትሳተፍ ኣላ። እዚ ካብ 2 ክሳብ 8 ግንቦት ዝካየድ ውድድር ሃገራዊት ጋንታ ቸዝ ኤርትራ ብሰለስተ ደቂ ኣንስትዮን ሰለስተ ደቂ ተባዕትዮን ዝቖመት ኮይና፣ ብሓደ ኣላይ ተመሪሓ እያ ናብ ኣዲስ ኣበባ ገይሻ ዘላ። ብዘይካዚ እውን ኢንጂነር ደበሳይ ዘርኣብሩኽ ኣብዚ ውድድር ከም ዳኛ ኮይኑ ንኽሰርሕ ተመሪጹ ምጋሹ እውን ሃገራዊ ፌደሬሽን ቸዝ ኤርትራ ኣብ ዝለኣኾ ጸብጻብ ኣፍሊጡ ኣሎ። ኢንጂነር ደበሳይ ኣብዚ ውድድር ናይ ፈለማ ኤርትራዊ ዳኛ ኮይኑ ክመርሕ ተመዚዙ ዝተመዘዘ ብምዃኑ ፍሉይ ይገብሮ። ንኤርትራ ወኪሎም ኣብዚ ውድድር ዝሳተፉ ዘለዉ ስፖርታውያን ምስ እንጠቅስ ከኣ ኣሳንተ ደበሳይ፣ ሳሙኤል መርሃዊ፣ ክብሮም ወልደገብርኤል ክኾኑ እንከለዉ፣ ካብ ደቂ ኣንስትዮ ከኣ ማክዳ ኣርኣያ፣ ኤልሻሎም ደበሳይን ብስራት ዘርኣብሩኽ እየን። ናብ ዝተረኽበ ውጽኢት ምስ እንሰግር፣ ዝሓለፈ ሶኒ ኣብ ዝተኻየደ ጸወታ ኤርትራዊ ሳሙኤል መርሃዊ ምስ ኢትዮጵያዊ መዘናኡ ተጻዊቱ ማዕረ ክፈላለ እንከሎ፣ ኤልሻሎም ኢሳያስ ከኣ ንኢትዮጵያዊት መዘና ብምርታዓ ሓንቲ ነጥቢ ረኺባ። ትማል ሰሉስ ኣብ ዝተኻየደ ውድድር እውን ኤርትራውያን ብስራት ምስግናን ማክዳ ኣርኣያን ከምኡ ድማ ኤልሻሎም ደበሳይን ኣብ ልዕሊ መጋጥምተን ተዓዊተን ኣለዋ። ብምኽንያት በዓል ናጽነት ኤርትራ ክካየድ ዝቐነየ ውድድራት ኤሪ ሊግ ካርቱም ናይ ምድብ ግጥማቱ ዛዚሙ ብምቕናይ ዳግማይ ናብ ናይ ኣውሊካ ምሕላፍ ግጥማት ንምክያድ ኣብ ሓያል ምድላው ይርከብ ኣሎ። ኣብዚ 11 ጋንታታት ዝሳተፍዎ ዘለዋ ውድድር ኣብ ክልተ ምድብ ተደላዲለን ናይ ምድብ ግጥማተን ኣካይደን ይርከባ። ካብ ነፍሲ ወከፍ ምድብ ኣርባዕተ ጋንታታት ክሓልፋ ዕድል ዝህብ ብምዃኑ ድማ ዝበዝሓ ጋንታታት ናይ ኣውሊካ ምሕላፍ ንክሰግራ ዘኽእለን ብምዃኑ ንኩለን ጋንታታት ርሒብ ዕድል ዝፈጠረ እዩ ነይሩ። ኣብ ምድብ ሓደ ተሰሪዐን ዝርከባ ክለባት ምስ እንርኢ ኣልነስር፣ ላሳለ፣ ቀይሕ ባሕሪ፣ ሻልኩ፣ ደንደን እየን። እዘን ጋንታታት ነፍሲ ወከፈን ኣርባዕተ ግጥማት ኣካይደን ብዘዋህለሎ ነጥቢ መሰረት ድማ ክለብ ኣልነስር 12 ነጥቢ ብምውህላል ንምድብ ሓደ ክትመርሖ ከላ፣ ላሳለ፣ ቀይሕ ባሕሪ፣ ሻልኩ ድማ ንዓኣ ስዒበን ናይ ኣውሊካ ምሕላፍ ክሰግራ እንከለዋ፣ ሓዳስ ተሳታፊት ናይዚ ውድድር ዝኾነት ክለብ ደንደን ግን ሓደ ነጥቢ ጥራይ ከተዋህልል ብምኻላ እታ እንኮ ክለብ ናብ ዝቕጽል ግጥማት ክትሰግር ዘይከኣለት ክለብ ኮይና ኣላ። ኣብ ምድብ ክልተ ተመዲበን ዝርከባ ሽዱሽተ ጋንታታት ማለት ኢትሓድ፣ ኣድሉስ፣ ናቕፋ፣ ዳህላክ፣ ቢሻ፣ ናጽነት ክኾና እንከለዋ፣ ነፍሲ ወከፍ ክለብ ሓሓሙሽተ ግጥማት ከተካይድ ዘገድድ እዩ ነይሩ። ዓባይ ክለብ ኢትሓድ ካብ ሓሙሽተ ጸወታታት 13 ነጥቢ ብምውህላል ንምድብ ክልተ ክትመርሖ ከላ፣ ክለባት ኣድሉስ፣ ናቕፋ፣ ዳህላክን ድማ ንኢትሓድ ስዒበን ናብ ዝቕጽል ውድድር ምሕላፈን ዘረጋገጻ ክለባት ክኾና ክኢለን። ሓደስቲ ተሳተፍቲ እዚ ውድድር ዝኾና ክለባት ቢሻን ናጽነትን ግና ካብ ምድበን ዘሕልፍ ነጥቢ ከዋህልላ ብዘይምኽኣለን ናብ ዝቕጽል ውድድር ክሰግራ ኣይከኣላን። ካልእ ኣብዚ ውድድር ፍሉይ ነገር እንተ ደኣ ነይሩ፣ ኣብ መንጎ ኣጥቃዕቲ ዝካየድ ዘሎ ብዝሒ ምምዝጋብ ሸቶታት ዝግበር ዘሎ ቅልስ ካብ ዝሓለፈ ዓመታት ዝያዳ ህልኽ ዝመልኦ ኮይኑ ቀሪቡ ብምህላዉ እዩ። ኣዙቤር ስዒድ ካብ ክለብ ላሳለ ከምኡውን ኣንዋር ዲኒ ካብ ክለብ ዳህላክ ብሸውዓተ ሸቶታት ክመርሑ ከለዉ፣ ንዕኦም ተኸቲሎም ድማ መሓመድ ካብ ክለብ ኣዱሊስ፣ ፍረወንጌል ካብ ክለብ ኢትሓድ፣ ሙጅታባ ካብ ክለብ ናቕፋ ነፍሲ ወከፎም ሸሽዱሽተ ሸቶታት ከመዝግቡ ክኢሎም ኣለዉ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።